ነዛ ዛንታ ቅድሚ ሕጂ ብዝተፈላለየ መንገዲ ብመልክዕ ስእሊ ርኢኹማ ትኾኑ ኢለ ይግምት። ብወገነይ ዝተፈላለየ ሓሳባት ብምውሳኽን ምስ ባህልና ብምትሕሓዝን ከቕርባ ፈቲነ ኣለኹ። ሰናይ ምክትታል። ለቲና ኣብ ሃገረ ኤርትራ ተወሊዳ ዝዓበየት ኮይና፣ ቅድሚ 10 ዓመት ኣቢላ ናብ ምዕራባዊ ዓለም መጺኣ። ካብ ስራሕ ምስ ተፈለሰት፣ መኪና ኣልዒላ ከም ልማዳ ናብ ገዝኣ ኣምርሐት። ናብዚ ምዕራባዊ ዓለም ምስ መጸት፣ ብዙሕ ዝነበርካዮ ናብራ ዘረስዕ ስለ ዝጸንሓ ተጸልያ እያ። ከም በዓል ዋትስኣፕ፣ ኢንስታግራም፣ ቲክቶክ፣ ፌስቡክን ካልእ ተመሳሳሊ ሶሻል ሜድያ ብዙሕ ግዜኣ ኣባኺኑላ እዩ። ገዛ ኣትያ ኣብ ቴሌቪዥን ዩቲዩብ ቻነል ሃሰስ ድሕሪ ምባል ናይ ኣቦይ ባሻይ ዕላል ረኸበት። ንመን ክሰምዕ? ኣብ ከባቢ ኣስመራ ካብ ዝርከባ ገጠራት ሓንቲ ዝቕመጡ ኣቶ ቃሉን ወይዘሮ ለቱን ዝበሃሉ ሰብኣይን ሰበይትን ነበሩ። ቃሉ ካብ ማሕረስ ክሳብ ዝምለስ ለቱ ቡን ክተፍልሕ ጀመረት። ቡን እንዳሰተዩ ቃሉ ብዛዕባ ማሕረስ ኣዕሊልዋ። ለብዘበን ክረማት ተስፋ ዘለዎ እዩ ዝመስል። ገና ጉንበት ኣትሒዙ ማይ ክሃርም ጀሚሩ በለ ቃሉ። ለቱ ድማ ነቲ መንከሽከሽ ናብ ጥቕኡ ብምቕራብ ነቲ ዝተቐልወ ቡን ከም ዘስተማቕር ገበረት። ቀጺሉ ቡን ካበይ ትዕድጊ ኣለኺ ኢሉ ሓተታ። ንሳ ኸኣ ካብ እንዳ ክልተ ኣፉ በለቶ። እንዳ ክልተ ኣፉ ኣብ ኣስመራ ሹቕ ዝርከብ ድኳን ኮይኑ ክልተ መእተዊ ማዕጾ ስለ ዘለዎ እዩ እቲ ሰብ ብልምዲ እንዳ ክልተ ኣፉ ኢሉ ዝጽውዖ። ቡን እንዳፈለሐት ከላ ኸኣ እቲ ኣብ ኣፍ ደገ ህድሞ ዝነበረ ኣድጊ ድምጺ ክገብር ጀመረ። ኣድጊ ብፍላይ ምሸት ብዙሕ ክጸግብ የብሉን ተባሃሉ። ምኽንያቱ ኣዛብእ ድምጹ ሰሚዖም መጺኦም ነዘን ጤለ በጊዕ ክበልዕወን ስለ ዝኽእሉ። ለቱ ቡን እንዳቐድሐት ከላ ብዛዕባ ናይ ጽባሕ ንግሆ መገሻኦም ኣዘከረቶ። ሎሚ ኣብ ማሕረስ ብዙሕ ስለ ዘስለጥካ፣ ጽባሕ ኣንጊህና ናብ ኣስመራ መደበር ኬድና በርበረ ምስ ሽሮ ነዚ ክራማት ዝኾነና ክነጥሕን ኢና በለቶ። ቡን እንዳሰተዩ ከለዉ ቃሉ ብዛዕባ ሰብ ከተማ የዕለላ። ኣቦኺ ባሻይ ዝመኸሩና ኣይትረስዒ። እዞም ሰብ ኣስመራ ብዙሕ እዮም ዝዛረቡ እሞ ጥራይ ብዛዕባ ናብ ከተማ ዘኼደኩም ነገር ጌርኩም ተመለሱ ከም ዝበሉና ኣይትረስዒ በላ። ጽባሓይቱ ቃሉ ምስ ለቱ ኣድጊ እንዳኾብኮቡ ናብ መደበር ተበገሱ። ኣብ እግሪ ሓዝሓዝ ምስ በጽሑ ቦጥ ማይ ክትመልእ ረኣዩ። ቃሉ ኸኣ ከምዚ በለ፣ ርኢኺ እዛ ቦጥሲ ልክዕ ከምዛ ናይ ኣድጊ ጅርባ እኳ እያ ትመስል። እዞም ጸዓዱ ካብ ናይ ኣቦታትና ሓሳብ ተጠቒሞም እዮም ሰሪሖማ ዝኾኑ። ብከባቢ ማእከል ከተማ ኣቢሎም ጉዕዞኦም ቀጸሉ። ኣብ ከባቢ ካቴድራል ምስ በጽሑ ኸኣ ሓደ ሽማግለ ሰብኣይ ረኸቡ። እዞም ሽማግለ ሰብኣይ ኣብ ዘበነ ጣልያን ከም ሰራሕተኛ ምድሪ ባቡር ኤርትራ ኮይኖም ዘገልገሉ እዮም። ሰሚዕኹም ዞም ደቀይ፣ ጥልያን ከምዚ ይብል ነበረ፣ ላ ሲኞራ ፕሪማ ማለት ቀዳምነት ንደቂ ኣንስትዮ። ሕጂ ኸኣ በጃኻ ዝወደይ እዛ ሰበይቲ ኣብዛ ኣድጊ ትወጣሕ በልዎም። ከም ምኽሪ እዞም ሽማግለ ለቱ ኣብ ኣድጊ ተወጢሓ ጉዕዞኦም ቀጸሉ። ሓንቲ ጎርዞ ብማዕዶ እንዳኸደት ከላ ከምዚ በለት፣ ከመይ ዝበለት ደፋር ሰበይቲ እያ፣ ኣርኪበ ከስምዓ እያ ኸኣ በለት። ከምዚ ድማ በለቶም፣ ሰብኣይ ጸሓይ ምድሪ ብእግሩ እንዳኸደሲ ኣድጊ ምውጣሕ ተራእየኪ? በጃኺ እስኪ ንሱ ይሰቐል፣ ንስኺ ድማ ውረዲ በለታ። ቃሉን ለቱን ኣብ መገዲ ብዝረኸብዎ ዝተፈላለየ ሓሳባት እንዳተገረሙ ጉዕዞኦም ቀጸሉ። ከም ምኽሪ እዛ ጎርዞ ድማ ቃሉ ኣብ ኣድጊ ተወጢሑ፣ ሎቱ ኸኣ ብእግራ መገዲ መደበር ተተሓሓዝዎ። ሓደ ጎበዝ መንእሰይ ከኣ ብማዕዶ ምስ ረኣዮም፣ "እንታይ እዮም ዘርእዩና ዘለዉ? ኣርኪበ ክዛረቦም እየ" በለ። ከምዚ ኸኣ በሎም፣ "ኣድጊ ካብ ምስካም ሓሊፉ እንታይ ስራሕ ኣለዎ? ክልቴኹም እንተተወጣሕኩሞ ዝሓሸ ኣማራጺ እዩ" በሎም። ሰብኣይን ሰበይትን ተገረሙ። ቃሉን ለቱን ክልቲኦም ነዛ ኣድጊ ተወጢሖማ ጉዕዞኦም ቀጸሉ። ለቱ ኸኣ ከምዚ በለት፣ "ወይ እዞም ሰብ ኣስመራ፣ ንመኖም ክንሰምዕ?" ካልእ ጎርዞ እንዳኸደት ብማዕዶ እንዳሓለፈት ረኣየቶም። "ኣርኪበ ክዛረቦም ኣለኒ" በለት። "እንታይ እዮም ዘርእዩና ዘለዉ?" ኸኣ በለት። ምስ ኣርከበቶም ከኣ ከምዚ በለት፣ "እንታይ ዝገበረ መስኪናይ ኣድጊ እዩ? መሰል እንስሳ ክተኽብሩ ኣለኩም። እዚ ኣድጊ እውን ዕረፍቲ የድልዮ እዩ" በለቶም። ሎቱን ቃሉን መሊሶም ኣዝዮም ተገረሙ። ንመኖም ክንሰምዕ? በሊ መሰል እንስሳ ካብ በለት፣ ክሳብ መደበር ነዛ ኣድጊ ተሰኪምናዮ ንኸይድ ብምባል፣ ነዛ ኣድጊ ክልቲኦም ተሰኪሞም መገዶም ናብ መደበር ቀጸሉ። ካብዚ ዛንታ ከም እንርድኦ፣ ንኹሉ ሰብ ከተሐጉስ ፈጺምካ ኣይከኣልን እዩ። ዋላ ቅኑዕ እንተገበርካ ሰብ ምዝራቡ ኣይተርፎን እዩ። ነዚ ብዙሕ ግዜ ዝወስድን ኣድካሚ ዝኾነ ስራሕን ንኽሰርሕ ክሳብ እዛ ደቂቕ እዚኣ ብጥዕና ዘጽንሓኒ ልዑል እግዚኣብሔር ኣምላኽ ምስጋና ይኹኖ።